ሃሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር መስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መጺእክን ኣለኹ። ሜክኣፕ ሒዘልክን መጺእ ኣለኹ ማለት እዩ። ዝፈትዎ ሜክኣፕ መብዛሕትኡ ኣይቀየርክዎን። ቅድሚ 6 ወርሒ ገለ ኣርእየክን ነይረ ማለት እዩ። ሕጂ ከዓ ሓደ ሓደ ኣሎ ድወሰኽኩሉ፣ ግን እሱ እቲ ድፈትዎ ኢለ ድረኣኹኽን ሜክኣፓት እሱ ሒዘ መጺእ ዘለኹ። እንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ እንድሕር ደይገበርክን ሳብስክራይብ ግበራ ፕሊዝ። እተን ኩሉ ግዜ ላይክ፣ ሸር፣ ኮመንት ትገብራለይ ከዓ ብጣዕሚ እየ ደመስግነክን፣ የቐንየለይ። ዝኾነ ሕቶ እንድሕር ኣለክን ከዓኒ፣ I know ይድንጉየክን እየ ኣብቲ ክስታይ ምምላስ ማለት እዩ፣ ግን ቢዚ ስለ ዝኾንኩ ኣብ ድረኣኽዎ ግን ክምልሰልክን እየ። ብፍላይ እንድሕር ኣብ መሰንጀር ክስታይ ጌርክናለይ ከዓኒ ዝቐለለ ማለት እዩ። ኣብ ዝኾነ ግዜ ወላ ቢዚ እንድሕር ኮይነ ስክሪንሻት ገይረ ገለ ሰደልክን ማለት እዩ። ኣብቲ መሰንጀረይ ክሰደልክን እየ፣ ኣብኡ ክትሓታኒ ትኽእላ ኢኽን፣ ወላ ኣብዚ ኣብ ኮመንት ከዓ ክስታይ ግበራለይ ማለት እዩ። ሕጂ ክጅምሮ እየ ማለት እዩ። መጀመርያ እዚ ኤልፍ ብቐዳማይ ዘርኣኹኹም ፕራይመር፣ ብፕራይመር ክንጅምር ኢና ማለት እዩ። እዚ ኣርእየክን ነይረ፣ እዚ ናይ ኤልፍ ፕራይመር ማለት እዩ። እሱ ብጣዕሚ እየ ድፈትዎ፣ እሱ ይጥቀም እየ። ካልእ ከዓኒ እዚ ኤልፍ ፓዲ ፕራይመር ድብል ከዓኒ እንድሕር ከምዚ ገጽና ክስታይ ኣሎ፣ ከምዚ ፖርስ እንድሕር ኣለና ከዓኒ እዚ ከዓ ጽቡቕ እዩ ማለት እዩ። እዚ ከምዚ ጭቃ ድመስል ማለት እዩ። ነዚ ኣብዚ ገጽና ዘሎ ክስታይ ንዑ ምልእ ኣብሎ ማለት እዩ። እዚ ከዓ ክልቲኡ ናይ ኤልፍ ፕሮዳክት እዩ። እንድሕር ፖርስ ኣለክን ግን እዚ ፓዲ ፕራይመር እዚ ጽቡቕ እዩ ማለት እዩ። ነቲ ገጽካ ኣልምጽ ኣብሎ፣ ነቲ ክስታይ ሽፍን ኣብሎ ማለት እዩ። ካብ ክልቲአን ሓዲአን እዚአን ናይ ኤልፍ። ከምቲ ኣነ ሕጂ ብዙሕ ሜክኣፕ እየ ድገዝእ፣ ብዙሕ ሜክኣፕ እየ ክስታይ ድገብር፣ ግን እዚ ብጣዕሚ ዋግኡ ክቡር ዘይኮነን እንደገና ጽቡቕ ጽቡቕ ዝበልኮን እየ ደርእየክን ዘለኹ። ሕጂ ፕራይመር እዚ ጥቀም ማለት እዩ መብዛሕትኡ ግዜ። ካልእ ከዓ ኣለኒ፣ ግን መብዛሕትኡ ግዜ መዓልታዊ ዝጥቀሞ እዚ ማለት እዩ። ፋውንዴሽን ከዓኒ በቃ ኣነ በቃ ናይ ማክ ክንደይ ዓመት ማለት እዩ። እቲ ሓድሽ መፂእ ዘሎ ሕጂ ኣይፈተንኩን፣ ግን ማክ እየ በቃ። ወላ ካልእ ፈቲነስ ናብኡ እየ ድምለስ። ምኽንያቱ እቲ ገፀይሲ ማች ድገብር ብጣዕሚ። ነቲ እዚኣ NC44 እንደ ዝጥቀም ናይ ማክ፣ እዚ ስቱዲዮ ፊክስ ፋውንዴሽን ድብል። ቅልጥፍ ኢኸ ከኣልክናኒ ቀስ ኢለ ኤክስፕሌን ገብረልክን ክፍትን እየ። ግን እዚ ሕጂ እዚ ናይ ማክ ፋውንዴሽን ማለት እዩ። ናተይ ኣነ NC44 እየ። ንዓይ እንድሕር ከምዚ ናተይ ክስታይ ኣለክን ማለት እዩ፣ ንዓይ ዝመስል ቆርበትክን እንድሕር ኮይኑ NC44 እየ ድገብር። በቃ ካልእ እጥቀም እየ ከምቲ ደረኣኹም ብቐዳማይ፣ ግን እዚ ተመሊሰ ተመሊሰ መዓልታዊ ድገብሮ ፋውንዴሽነይ እዚ እዩ ማለት እዩ። ከምቲ ዝበልኩን ኣቐዲምና ቅድሚ እዚ ሜክኣፓት ምግባርና ብታሕቲ ሞይስቸራይዘር፣ ሳንስክሪን ገለ ኩሉ ገብር ማለት እዩ። ሕጂ ማክ እየ ድጥቀም። ማክ ኣነ ሕጂ NC44 እየ። ፓውደር ከዓ ስቱዲዮ ፊክስ ከዓኒ NC43 ማለት እዩ፣ NC43። ሕጂ እንድሕር ሓድሽ ትኾንክን ሜክኣፕ እንድሕር ማለት ደይትገብራ ነይርክን ማክ መስከትክን ኣብቲ ናይ ማክ ደሎ ስእልታት ምስ ረኣኽን ንዓኻ ድመስል ትርኢኻ፣ ግን ንሳተን ከዓ ይፍትናልካ ክስታይ ገብራልካ ማለት እዩ። እንድሕር ዘይፈተኽንኦ ክትመልስኦ ትኽእላ ኢኽን ኩሉ ግዜ፣ ግን ኣብኡ ኮይትክን ፈቲንክን ሓደ ሓደ ግዜ ምስቲ ላይት ገለ ገዛና ምስ መጻና ወይ ከጸልመና ገለ ስለ ዝኽእል ኣብኡ ኮይትክን ተሓተአን ማለት እዩ። ጽቡቅ ጌርክን እንድሕር ክስታይ ደይኮነ ከዓ ምምላስ ማለት እዩ። ግን ኩሉ ግዜ ወላ ሜክኣፕ እንድሕር ደይትፈትዋ ኮንክን ንበዓል ብዙሕ እንድሕር ደይትገብራ ኮንክን በዓል ገለ መለ እንድሕር ኣሎ ኩሉ ግዜ እዚ ማክ እንድሕር ሓንቲ ገዚእኽን ክንደይ ዓመት እዩ ዘጽንሓካ እንድሕር ደይትገብር ኮንካ ማለት እዩ፣ ብዙሕ እዩ ዘጽንሓካ። እዚ እንድሕር ኣሎ ቅይር እዩ ዘብለካ። መብዛሕትኡ ሰብ ከዓ ስፈቱ ማለት እዩ። ናይ ቀደም በቃ ጽቡቅ ከዓ ማለት እዩ። ኮንሲለር ከዓኒ እዚ ኣርእየክን ነይረ ኒክስ ቤር ዊዝ ሚ ማለት እዩ። ብዙሕ እንድሕር ክስታይ ገይረ ክስታይ ከይኮነክን እንድሕር በዚሑ ከምዚ ኮንፊዝ መብዛሕትኽን በዚሑስ ኣይተረዳእናን ገለ ስለ ትብላኒ ማለት እዩ። እዚ ኮንሲለር ከዓኒ እዚ ናይ ኒክስ ኮንሲለር ማለት እዩ። ኒክስ ሕጂ ደሓን ዝኾነ ዋግኡ ከሎ ጽቡቅ ጽቡቅ ፕሮዳክት እዩ ማለት እዩ። እዚ ኒክስ ሕጂ እዚ ኮንሲለር ኣብዚታት ናብ ትሕቲ ዓይንና ንገብሮ፣ ኣብዚታትና ንገብሮ ገለ ማለት እዩ። ኮንሲለር እዚ እንድሕር ድኾነ ነገር ኣለና ድሽፈን ከዓ ከም ዝፈፀጋ ነገር ገለ እንድሕር ኣሎ ከዓ እዚ ንገብር ማለት እዩ። እዚ ማክ ግን ፉል ካቨሬጅ እዩ ማለት እዩ። ድኾነ ነገር ጸሊም ጸሊም ወይ ድኾነ ከም ዝማዳ ነገር ገለ ገለ እንድሕር ኣለና ሽፍን ኣብሎ ማለት እዩ። ማክ ክትገዝኣ ኣለክን ይብል ማለት እዩ። ካልእ ከዓ እዚ ሁዳ ቢዩቲ ከዓኒ እዚ ፓውደር ናታ ከዓኒ ብጣዕሚ በቃ ነዚ ገጽካ ኣልምጽ ደብሎ ማለት እዩ። እዚ ማለት እዩ ቤኪንግ ፓውደር ማለት እዩ። ቤኪንግ ገለ ንብሎ ማለት እዩ። ብስታትካ ገለ ትገብሮ ኣብርህ ደብለካ ብጣዕሚ እዚ ካብ መጠን ንላዕሊ እዩ ጽቡቅ። በቃ ገጽካ ኣልምጽ ይደብሎ ማለት እዩ። ናይ ሁዳ ቢዩቲ እዚ ከዓኒ እዚ ኣለኒ ማለት እዩ። ካልእ ድሕሪኡ እዚ ኣይሻዶውስ መዓት ይደለኒ፣ ግን እዚ ናይ ከለር ፓፕ ፅቡቅ ስለ ዝኾነ ዝኾነ ዓይነት ናይ ከለር ፓፕ ካብ ኣልታ ከይድክን ገዚእኽን፣ ዝኾነ ዓይነት ማለት እዩ። ብዙሕ ኣለኒ ኣነ ካብ መጠን ንላዕሊ ሜክኣፕ ስለ ዝፈቱ ብዙሕ እዩ ዘለኒ፣ ግን መብዛሕትኡ ከምዚ ብራውን ዓይነት ዘለዎ ሕብሪ እንድሕር ትፈትዎ ኮንክን ከዓ ሕብሪ ወላ ካብ ሞርፊ ከዓኒ እቲ ዓብዪ ክስታይ ገዚእኽን ዋግኡ ብዙሕ እሱ ክቡር ኣይኮነን፣ ሴል ክኸውን ከሎ ከዓ ትገዝኦ ማለት እዩ። ዝኾነ ዓይነት ብራውን ዘለዎ እንድሕር ሕብሪ ትፈትዋ ኮንክን ከዓ እቲ ናይ ሞርፊ እቲ ዓብዪ ሓንቲ ገዚእና ብዙሕ ዓመት እዩ ዘፅንሓካ እሱ፣ እሱ ክንገብር ንኽእል ኢና ማለት እዩ። ብላሽ ከዓኒ እዚ ሊኩዊድ ብላሽ እዚ ፈሳሲ ማለት እዩ። እዚ ናይ ኤልፍ ኣሎ ማለት እዩ። ኤልፍ ፅቡቅ ፕሮዳክት እዩ ዘለዎም። እዚ ናይ ኤልፍ ኣሎ ማለት እዩ። ኤልፍ ገብር ማለት እዩ። ኣብታትካ ገለ ትገብሮ እዚ ብላሽ ማለት እዩ። ደሓር እቲ ፓውደር ከዓኒ ቅድሚ ሕጂ ዝረኣኹክን ናይ ጁቬስ ፕሌስ ማለት እዩ። ሓሓንቲ ክብለክን ኢለ ማለት እዩ። ሓሓንቲ ከይበዝሓክን እዚ ብላሽ እቲ ሊኩዊድ እዚ ወላ ጥራሕ ክንገብር ንኽእል ኢና፣ ፓውደር ጥራሕ ወላ፣ ግን እዚ ሊኩዊድ እንድሕር ደሊኽን እዚ ናይ ኤልፍ ማለት እዩ። እዚ ናይ ኤልፍ ሄሎ ግሎ ድብል ማለት እዩ። ሄሎ ግሎ ድብል ናይ ኤልፍ እሱ ንገብር ማለት እዩ። ድሓር እዚ ፓውደር እንድሕር ደሊና ከዓኒ እዚ ናይ ጁቬስ ፕሌስ እዚ ማለት እዩ። እዚ ፒንክ ድፈቱ ኣነ፣ ፒንክ እዚ ብዙሕ ዝገበረ ማለት እዩ። እቲ ሓደ ግዜ ገዚአ ዘርኣኹኽን ከዓኒ እቲ ኦሬንጅ ከዓኒ እዚ ባሊም፣ እዚ ፒንክ ባሊም ፎር ዩ ድብል ጁቬስ ፕሌስ ምስ ከድክን፣ እዚ ባሊም ፎር ዩ ድብል። እዚ ከዓኒ እዚ ኦሬንጅ እንድሕር ደሊኽን ከዓኒ ባሊም 6 ማለት እዩ። እዚ ኦሬንጅ ዘለዎ ከምቲ ደረኣኹኽን እዚ ናይ ቱ ፌስ ከዓ ፈትየ፣ እዚ ብላሽ ናይ ቱ ፌስ ከዓ ፈትየ እሱ ከዓ ኣለኒ ማለት እዩ። እዚ ከምዚታት ዓይነት ዝኾነ ማለት እዩ። ናይ ቱ ፌስ ከዓ ፅቡቅ ሜክኣፕ እዩ። ዋላ ፋውንዴሽን ኣነ ብዙሕ ኣምፅየ መሊሰዮ፣ ኮንሲለር ናቶም ጥቀም ነይረ ገለ፣ ግን እዚ ብላሽ ማቲ ግን ሓንቲ ድሕር ገዛ ክስታይ ክትብላ ደሊኽን እዚ ማለት እዩ። ድሕር ፒንክ ትፈትዋ ኮንክን መብዛሕትኡ ዝኾነ ሕብሪ ትፈትዎ ሕጂ እዚ ጁቬስ ፕሌስ ማይ ኣድቫይስ ማለት እዩ። እሱ ክትገዝኣ ኢለ ክስታይ ድብል። ካልእ ከዓ ዘ ሴም ከዓኒ ካንቱር ከዓኒ እዚ ካንቱር ማለት እዩ። እዚ ካንቱር ንገብረሉ እዚታት ከዓኒ እዚ ካንቱር ስቴክ ከዓ ናይ ሬር ቢዩቲ ከዓኒ ናይ ሰሊና፣ መን እያ ትበሃል፣ ሰሊና እታ ደራፊት ማለት እዩ። ናታ ብራንድ ብጣዕሚ ፅቡቅ እዩ። ቀሊል ማለት እዩ። ክስታይ ክትገብሮ ከለኻ፣ ብለንድ ክትገብሮ ከለኻ። እዚ ከዓ ኣብ ሲፎራ ኢኽን ትረኽብኦ። ናይ ሬር ቢዩቲ ከዓኒ ካንቱር ከዓ እዚ ፅቡቅ እዩ ማለት እዩ። ቀሊል እዩ፣ ብለንድ ክትገብሮ ከለኻ ኣየሸግረካን እዩ ማለት እዩ። ካንቱር ከዓ ዝጥቀም ማለት እዩ። ካልእ ኣለኒ ቅድሚ ሕጂ ናይ ሪሃና ርእየክን ነይረ፣ ሓንሳብ ምስ ገዛእኻዮ ብዙሕ ስለ ዝፀንሕ እሱ ንገብር ማለት እዩ። እንደገና እዚ ከዓኒ ቅድሚ ሕጂ ኣርእየክን ነይረ ማለት እዩ። እዚ ናይ ጁቬስ ፕሌስ ከዓኒ ብራንዘር ማለት እዩ። እዚ ከዓ ናይ ጁቬስ ፕሌስ ከዓ፣ ጁቬስ ፕሌስ ዋግኡ ሕሱር ከሎ ፅቡቅ ዝኾነ ዓይነት ንዓና ዝኸውን ፀለምቲ ወላ ሊፕስቲካት ወላ ዝኾነ ብቀዳይ ዝረኣኹን ሊፕስቲክ ቀይሕ፣ መብዛሕትኡ ግዜ ወላ ካልእ ሕብራዊ ማለት እዩ። እዚ ሊፕ ላይነር ገለ ኣብኡ ፅቡቅ ስለ ዝኾነ ጁቬስ ፕሌስ ኣብ ኣልታ ከይድክን ኢኽን ትረኽብኦ ኣብዚ ኣሜሪካ ዘለኽን ማለት እዩ። ናይ ጁቬስ ፕሌስ ብጣዕሚ ፅቡቅ እዩ እዚ ናቶም ፕሮዳክት ማለት እዩ። እንደገና ዋግኡ ከዓ ክስታዩ ሴል ክኸውን ከሎ ክትከዳ ኣለክን፣ ሴል ክኸውን ከሎ ከይድክን ትገዝኦ ማለት እዩ። እዚኣ ካንቱር ቀሪበያ ነይረ፣ ንካልእ ናይ ሪሃና ማለት እዩ፣ እቲ ናይ ናታ ብራንድ ማለት እዩ። እሱ ከዓ እዚኣ ከዓ ኣብዚኣ ገይረያ ፀኒሐ ረሲዐያ ማለት እዩ። እዚ ብራሽ ከምቲ ድበልኩኽን እዚ ሪል ቴክኒክ እየ ዝጥቀም ወይ ከዓ ናይ ሲፎራ ብራንድ ከዓ ኣለኒ። እዚ ብጣዕሚ ፅቡቅ ብራሽ እዩ ማለት እዩ። ሜክኣፕ እንድሕር ወላ ደይትኽእል ኮንካ እንድሕር ፅቡቅ ፕሮዳክት ፅቡቅ ክስታይ እንድሕር ኣለካ ቀሊል ማለት እዩ። ሕጂ እዚ ሪል ቴክኒክ ድብል ብራሻት ፅቡቅ እዩ። እሱ ከዓ ዝኾነ ንዓኽን ዝቐርበክን ወይ ዝሰማማዓክን ድሕር ኣለኹ ኤልፍ ከዓ ፅቡቅ እዩ። ናይ ኤልፍ ከዓኒ ፅቡቅ ብራሽ ኣሎ ማለት እዩ። እሱ ከዓ ክትጥቀማ ትኽእላ ኢኽን። ካልእ ከዓኒ እዚ ሊፕ ላይነርስ ብቐዳማይ ዘርኣኹኽን ናይ ክስታይ ናይ ማክ እዚ ቸስናት ብጣዕሚ ፅብቕቲ እያ፣ ምስ ዝኾነ ዓይነት ሊፕስቲክ ትገብሮ ማለት እዩ። እዚ ካልእ ግን ኒክስ ግን እዚ ኒክስ ማለት እዩ። ዝተፈላለየ ዝደለኹን ኣሎ ማለት፣ ተደሊኽን ቀይሕ ተደሊኽን ብራውን ገለመለ ማለት እዩ። ዋግኡ ከዓኒ ብዙሕ ክቡር ኣይኮነን ማለት እዩ። እዚ ናይ ኒክስ NYX ማለት እዩ። ከምዚ ገይረ ከርእየክን ድሕር ኣብ ወዲቓ መኽደና ኣብቲ ኣልታ እንድሕር ከይድክን እዚ ናይ ኒክስ ፕሮዳክት ከዓኒ እዚ ከዓ ፅቡቅ እዩ ማለት እዩ። እዚ ከዓ ክትረኽብኦ ትኽእላ ኢኽን ኣብ ኣልታ ከይድክን ወላ በዓል ታርጌት ኣብ ዝኾነ ኣሎ ማለት እዩ፣ ኣብዚ ኣሜሪካ ዘለኽን ማለት እዩ። ካልእ ከዓኒ እዚ ላሽስ ከዓ ናይ ኪስ ላሽስ እየ ኣነ ዝፈቱ። እዚ ኪስ ማለት እዩ። እዚ ላሽስ ከዓ ፅቡቅ እዩ ማለት እዩ። እንድሕር ላሽስ ትገብራ ኮንክን ዓይንኻ ዓብዪ እዩ ደምስሎ። እንደገና ከዓ ኣዘንጥ ኣብለካ ማለት እዩ። ሕጂ እዚ ናይ ኪስ ብራንድ ብጣዕሚ ፅቡቅ ብራንድ እዩ። ኣብ ኣልታ ትረኽቦ ዋላ ኣብ በዓል ታርጌት ኣብ ድኾነ ንረኽቦ ማለት እዩ። እዚ እየ ዝጥቀም ኣነ። እዚ ማለት እዩ። ጉሉ ከዓኒ እሱ ናይ ኪስ እየ ዝጥቀም ማለት እዩ። ኪስ ደስ፣ ሓደ ዓይነት ብራንድ ናቱ ማለት እዩ። እዚ ከዓ ጉሉ ማለት እዩ። ሕዘብለልካ ክልቲኡ ዝጥቀም ማለት እዩ። ካልእ ኣላትኒ እዚኣ ናይ ቀደም ክስታይ ኮይና እቲ ሓንቲ ስኢነያ። ግን ኩሉ ግዜ ኣነ ሓደ ነገር እንድሕር ፈትየዮ ኩሉ ግዜ ካልእ ኣይገዝእ ማለት እዩ። ድሓር ኣብ ዝደለኽዎ ግዜ ይጥቀም ማለት እዩ። እዚ ከምቲ እዚ ሕጂ እዚ ኣይላይነር ከይረኣኹክን ኣይላይነር ኣብዚ ቀሪበ ረሲዐዮ ማለት እዩ። ኣይላይነር ሕጂ እታ ኣርበን ዲከይ ቅድሚ ሕጂ ደረኣኹክን ብጣዕሚ ፅብቕቲ እያ ማለት እዩ። ባኮ ኣላ ኣብዚ፣ እታ ክስታያ ግን ስኢነያ ማለት እዩ። እዚ ናይ ኣርበን ዲከይ ብራንድ እዚ ሕጂ እዚ ባኮ ስክሪንሻት እንድሕር ጌርክንኦ ከይድክን ክተርእየን ትኽእላ ኢኽን። ኣነ ካብ ኣልታ እየ ዝገዝኦ ማለት እዩ። ዋላ ኣብ ሲፎራ ከዓ ክንረኽቦ ንኽእል ኢና። እዚ ጸሊም ማለት እዩ። እዚ ብጣዕሚ ጽቡቕ እዩ። እንደገና ኤሰንስ ከዓ ደረኣኹክን ከዓ ኤሰንስ ከዓ ኣብ ኣልታ ኢኽን ትረኽብኦ። ኣይ ቲንክ ኣብ በዓል ዎልማርት ገለ ከማን ኣሎ ምስለኒ። እሱ ከዓኒ ክሪሚ ኮይኑ ከዓ ጽቡቕ ማለት እዩ። ኣነ ብዙሕ ሜክኣፕ ስለ ዝፈቱ ብዙሕ ክስታይ ድገዝእ ማለት እዩ። ብዙሕ ሜክኣፕ ክስታይ ድገዝእ። እዚ ናይ ሲፎራ ከዓ፣ እዚ ናይ ሲፎራ ብራንድ ከዓኒ 30% ሴል ክኸውን ከሎ ከዓ ሕሱር እዩ ዋግኡ፣ ግን 30% ክኸውን ከሎ ከዓኒ ጸሊም ናይ ሲፎራ ከዓኒ ዋተርፕሩፍ ማለት እዩ። ሙሉእ መዓልቲ ጌርካዮ ክስታይ ደይከውን ማለት እዩ። እሱ ኣለክን ካብ ሲፎራ እንድሕር ደሊኽን እንድሕር ትቐርበክን ኮይኑ እዚኣ ተምጻ ማለት እዩ። ኤሰንስ ከዓ ድሓሰረ ኮይኑ ከዓኒ ኣብ በዓል ኣልታ ንረኽቦ ከዓኒ ክሪሚ ከዓ ጽቡቕ ክስታይ ኣሎ ማለት እዩ። እዚ ኣይላይነር ማለት እዩ፣ እዚ ኩሕሊ ብዙሕ ኣነ ዝጥቀም፣ ግን እዚ ጽቡቕ ጽቡቕ ዝበልኩ እየ ዘርእየክን ዘለኹ ማለት እዩ። እዚ ኣይብሮ ከዓኒ ኩሉ ግዜ ዘርእየክን፣ እዚ ብጣዕሚ ስለ ዘሸግረኒ ኣነ ብጣዕሚ ኣይክእሎን እየ፣ በቃ ግዜ ዝወስድ ኣብኡ። እዚ ከዓኒ እቲ ኣፋ ቀጣን ማለት እዩ። እዚ ኣይብሮ ከዓኒ ቀላል ናይ ኒክስ ማለት እዩ። NYX፣ እዚ ከዓኒ ኒክስ ማለት እዩ። እዚ ከዓ ጽቡቕ ኣይብራ ማለት እዩ። እዚ ላይት ስለ ድቀያየር ደሎ ብዙሕ ኣይረኣየክንን ህሉ እዩ፣ ግን ባክኡ ከርእየክን እየ። እዚኣ ኣላ ኣለሃኒ ካልእ እዚኣ ማለት እዩ። እዚ ናይ ኒክስ ከዓኒ እዚ ከዓ ማይክሮ እንታይ እዩ ድብል ኣብዚ ኣሎ ከዓ ማይክሮ ፔንስል፣ ማይክሮ ብራ ፔንስል ዝብል ማለት እዩ። ናይ ኒክስ ከዓ ጽቡቕ ብራንድ እዩ። እሱ እየ ዝጥቀም ማለት እዩ። እዚኣ ኩሉ ግዜ ባክኣፕ ኣለኒ ማለት እዩ። ምኽንያቱ ብጣዕሚ ክስታይ ስለ ዝፈትዎ፣ ኣጋጣሚ ከይውዳእና ኣይረአን እዩ፣ ዝውዳእካን ዘይውዳእካን ኩሉ ግዜ ባክኣፕ ኣለኒ ማለት እዩ። ብቐዳማይ ኩላትክን ዝሓተትክናኒ እታ ፒንክ ሊፕስቲክ ዝገበርኳ ከዓኒ እዚኣ ABH ማለት እዩ። ABH ማለት ኣነስታሲያ ቤቨርሊ ሂልስ ዝብል ብራንድ ማለት እዩ። ወላ ኣብ ሲፎራ ኣሎ፣ ወላ ኣብ በዓል ኣብ ክስታይ ከ ኣሎ ማለት እዩ። ኣብዚ ኣልታ ከ ኣሎ ማለት እዩ። እዚኣ ፒንክ ቀደም ዝገዛእኽዋ እያ። ብቐዳማይ ብዙሓት ኣሕዋተይ ኢኽን ሓቲትክናኒ፣ እዚኣ ቀደም ዝገዛእኽዋ ማለት እዩ። ብቐዳማይ ገይረያ ነበርኩ ፒንክ ሊፕስቲክ። እዚኣ እያ ቅድሚ 2 ዓመት ገለ እየ ገዚአያ። እሳ ክትረኽብኣ ትኽእላ ኢኽን፣ ኣሚን፣ ክትርእያኦ ትኽእላ ኢኽን። ጉግል ገብሮ ከለኹ ኣይረኸብክዎን ማለት እዩ። እንድሕር ክስታይ ኮይኑ ግን፣ እንድሕር እሳ ደይረኸብክን ኣይ ግን ቱ ፌስ ከዓኒ ብዙሕ ፒንክ ሊፕስቲክስ ኣለዎ ማለት እዩ። ኣነ ሊፕስቲክ ካብ መጠን ንላዕሊ ስለ ዝፈቱ፣ በቃ ሊፕስቲክ፣ ብዙሕ ሊፕስቲክ እዩ ዘለኒ ከምቲ ዝበልኩኽን ማለት እዩ። እቲ ብቐዳማይ ደርኣኹኽን ቀይሕ ሊፕስቲካት ብራንድ እሱ ብጣዕሚ ፈትዎ እየ ካብ መጠን ንላዕሊ ማለት እዩ። ሕጂ ናቱ ብራንድ ከዓኒ ዝኾነ ዓይነት እቲ ደርኣኹኽን ናቱ ብራንድ ከዓኒ ዝኾነ ዓይነት ትፈትዎ ሕብሪ ክትገዝኣ ትኽእላ ኢኽን ማለት እዩ። ጁቤስ ፕሌስ ከዓኒ ጽቡቕ ሊፕስቲክ እዩ። ሶ፣ ከምቲ ዝበልኩኽን ኣብኡ ኮይትክን እንዳረኣኽን ኣብቲ ክስታይ ኣሎ እንዳዓቅበልክን እሱ ክትገዝኦ ትኽእላ ኢኽን ማለት እዩ። ካልእ ናርስ ከዓ ፈትየ፣ ናርስ እንድሕር ፒንክ ከዓ፣ ፒንክ እዚኣ ፒንክ ኣብኡ ከለኹ እታ ፒንክ ስለ ዝፈተኽን ኣኸርእየክን ኢለ ከዓ ናርስ ከዓ ጽቡቕ ፒንክ ከዓ ኣለዎ ማለት እዩ። ሕጂ እታ ፒንክ ስለ ዝፈተኽና ካብ ኩለን እንድሕር ዘይረኸብክንኦ ማለት እዩ፣ ካብተን ዘርእየክን ዘለኹ ከም ኣማራጺ እዚኣ ናይ ናርስ ከዓ ጽብቕቲ ፒንክ ከዓ ኣላቶ ማለት እዩ። ካብ ናርስ ከዓ ትገዝኣ ትኽእላ ኢኽን። እዚኣ ኣላ ማለት እዩ። ካልእ እታ ቀያሕ ሊፕስቲክ ደርኣኹኽን ብቐዳማይ ብዙሕ ግዜ ደርእየክን እታ ናይ ግወን ስቴፋኒ እታ ቀያሕ ማለት እዩ። ባኩኣ እዚኣ እያ። እንድሕር ኣብ በዓል ኣነ ካብ በዓል ቲጄ ማክስ ገለ ረኺበዮ ነይረ ብሕሱር ማለት እዩ። እዚኣ ማለት እዩ ባኩኣ። ካብቲ ምስ ወፀት ፍርቃ ጻዕዳ ፍርቃ ጸላም ስለ ዝነበረት ክትርእዮ ከለኽን ኣብ በዓል ቲጄ ማክስ እዚኣ ማለት እዩ። ድሓር ኣብዚ ትርእዮ እታ ኦሪጂናል ረሲፒ ትብል እሳ ብጣዕሚ ጽብቕቲ እያ ማለት እዩ። እሳ ክስታይ ክትገብራ እንድሕር ደሊኽን ማለት እዩ፣ እታ ቀይሕ እሳ ኦሪጂናል ረሲፒ እያ ትብል። ካብ ብኣርባዕተ ዕጽፊ ገለ ካብ ክስታይ ትገዝኦ፣ ካብ በዓል ኣልታ ገለ ትገዝኦ፣ ኣብ በዓል ቲጄ ማክስ ክትረኽብኦ ከለኽን እዛ ባኮ እዚኣ ምስ ረኣኽንኣ፣ እዛ ባኮ ምስ ረኣኽንኣ ኣብዚ ሽዑ ኦሪጂናል ረሲፒ እያ ትብል። እዚኣ ካልእ እያ፣ ግን ኦሪጂናል ረሲፒ እያ ትብል እታ ቀያሕ፣ ካብኣ ትረኽብኣ ማለት እዩ። እዚ ማስካራ ከዓኒ እዚ ናይ ኤሰንስ ማለት እዩ። ኤሰንስ ሕጂ ኣብቲ ኣልታ ምስ ከድክን ኣብቲ ኤሰንስ ድብል ብራንድ ምስ ከድክን እዚ ኩሕሊ ካብኡ ትረኽቡ ማለት እዩ። ሕሱር ከሎ ብጣዕሚ ብጣዕሚ ከዓ ጽቡቕ ማለት እዩ። እዚ ከዓ ናቱ ብራንድ እዩ ማለት እዩ። እዚ ማስካራ ከዓኒ ብጣዕሚ ሕሱር ብጣዕሚ ጽቡቕ ማስካራ ማለት እዩ። ናይ ግድን ኣይኮናን ከምቲ ኩሉ ግዜ ዝብለክን ክቡር ክንገዝእ ማለት እዩ። ሃይላይተር ከማን ናቱ ማለት እዩ፣ ካብ ኤሰንስ ሃይላይት ማለት እዩ። እዚ ሃይላይት ሕጂ ዝብዝታትና ገለ ንገብሮ ማለት እዩ። ከዓ ካብ ኤሰንስ ዝሓሰረ ዝጸበቐን ማለት እዩ። ካብቲ ክቡር ሂብና ንገዝኦ ካብኡ ዝጸበቐ ማለት እዩ። ሕጂ ኣብቲ ኤሰንስ ዝብል ምስ ከድክን እዚአን ሰለስቲአን ፒክ ክትገብረን ትኽእላ ኢኽን። ሃይላይት፣ ማስካራ፣ እዚ ማለት እዩ፣ እዚ ኣይላይነር ማለት እዩ። ዝኾነ በብሕብሩ ኣሎ እዚ ኣይላይነር፣ እሱ ክንገብሮ ንኽእል ኢና። ካልእ ኣለኒ እዚ ናይ ቀደም ቤካ ዝነበረ፣ ሕጂ ስማሽ ባክስ ኣሎ ክስታይ ማለት እዩ። ሃይ ኤንድ ማለት እዩ፣ ክቡር ግን ካብኡ ንላዕሊ ዋግኡ እዚ ጽቡቕ ማለት እዩ። እዚ ናይ ኤሰንስ ሃይላይተር እዚ ጽቡቕ እዩ ማለት እዩ። ቅድሚ ሕጂ ዘርኣኹኹን ማለት እዩ። ሃይላይት ካብ ኤሰንስ ትገዝኣ ማለት እዩ። ሕጂ ካልእ ከዓኒ እዚ ስፕሬይ ከዓ ከርእየክን ደልየ ማለት እዩ። እዚ መላኒ ኩሉ ግዜ ደርእየክን ድፈትዎ ማለት እዩ። ጽቡቕ። ካልእ እዚ ማክ ኣሎ ሕጂ። እዚ ማክ ዳርጋ ተወዲኡ እዩ። ኣነ ሜክኣፕ ስለ ዝፈቱ ከምቲ ዝበልኩኽን እንዳበልኩ እየ እንዳቀያየርኩ እየ ክስታይ ዝገብር። እዚ ሬቮሉሽን ክፍትኖ ኢለክን ነይረ። ብጣዕሚ ብዙሕ ሰብ ድፈትዎ ማለት እዩ። ካብ መጠን ንላዕሊ ጽቡቕ እዩ ማለት እዩ። እዚ ከዓኒ ወይ ኤሰንስ እንድሕር ዋጋ ኖርማል እንድሕር ክስታይ ክትብላ ደሊኽን፣ እዚ ከዓኒ ካብዚ ማክ ንላዕሊ እዚ ጽቡቕ፣ እዚ ካብዚ ማክ ክቡር ንላዕሊ እዚ ሬቮሉሽን እሱ ጽቡቕ ማለት እዩ። ሰቲንግ ስፕሬይ ኩሉ ምስ ወዳእና ሰት ንገብሮ ማለት እዩ። እዚ ሕጂ ብጣዕሚ ጽቡቕ እዩ። ካልእ ከዓ እንታይ ከርእየክን ደልየ፣ እዚ ኣነስቴዝያ፣ እዚ ናይ ኣነስቴዝያ ቤቨርሊ ሂልስ ዝብል ከዓ ኑድ ሊፕስቲክስ፣ እሱ the same ከምዚ ሴም ብራንድ ዝደረኣኹኽን ማለት እዩ። ኣብዚ ቀሪበያ ነይረ እንድሕር ከምዚ ኑድ ፒንክ ገለ ትፈትዋ ኮንክን፣ ግን ኣብ ካልእ ከይከድክን ኣብ ጁቤስ ፕሌስ ከድክን ዝኾነ ዓይነት ሊፕስቲክ ትፈትዎ ኣብኡ ኣሎ ማለት እዩ። ቅልጥፍ ቅልጥፍ ኣይብልን ኩሉ ተስፋ ገብር ማለት እዩ። ካልእ ከዓ እንታይ ከርእየክን ደልየ፣ እታ ጨና ሕጂ ብዙሓት ኣሕዋተይ ድሓተትክናኒ እዛ ረሳሲ ትብል ማለት እዩ። ባኮኣ ሕጂ ንህልት እዚኣ ባኮኣ ሕጂ ኣብ ኣማዞን፣ እዚ RASAIS ምስ በልክን ረሳሲ ማለት እዩ። ብዙሕ ኣብዚ ክትርእዮ ከለኻ ብዙሕ ኣይረአን እዩ። እዚ ረሳሲ ሕጂ ትረአ ኣላ። እዚኣ እታ ባኮ ካብ ኣማዞን ክስታይ ትገብርኦ ማለት እዩ። እንድሕር ደሊኽን ኣሎ ኣብ ኣማዞን ኢለክን ነይረ፣ ኣብ ኣማዞን ረኺበዮ ማለት እዩ። ጉግል ገይረ ማለት እዩ። እዚኣ እታ ባኮ እዚኣ እንድሕር ክትገዝኣ ደሊኽን ብቐዳማይ ባኮ ኣየርኣኹኽን ነይረ ማለት እዩ። እታ ናይ ዱባይ ጨና ዝበልኩኽን ካብ መጠን ንላዕሊ ክትጥዕም መዓት እያ፣ ሶፍት እያ በቃ። ከምቲ ዝበልኩኽን እቲ ባዝሊን ገይረ ገለ፣ እቲ ባዝሊን ስቲክ ከምኡ ገይረ ገብራ ሙሉእ መዓልቲ በቃ ሶፍት ጨና እዩ። ሙሉእ መዓልቲ ግን ክትጨኑ ትውዕል ካብ መጠን ንላዕሊ ጽብቕቲ ጽብቕቲ ጨና እያ። እንደገና ዋጋ ከዓ ብዙሕ ክቡር ኣይኮነ ኣብ ኣማዞን፣ እሳ ክትገዝኣ ትኽእላ ኢኽን። ካልእ ከዓ እዚ ባዲ ሱት ደርኣኹኽን ብቐዳማይ ናይ ፋሽን ከርኢ ከለኹ ከዓኒ እቲ ብራንድ ከዓ እዚኣ ሒዘልክን ማለት እዩ። እዚኣ ክትርእያ እስከ ክረአ ተስፋ ገብር። እዚ ማለት እዩ እንታይ እዩ ማንጎ ፓፕ ድብል ማለት እዩ፣ ናይ ኣማዞን ብራንድ ማንጎ ፓፕ ድብል እዩ። ናይዚ እዚ ፕትሊሳት ዝገብሮ ዘለኹ ነዚ ዊንተር ማለት እዩ። ዋግኡ ሕሱር እዩ። እዚ ግን ሕሱር ከሎ ከዓኒ ሴል ክኸውን ከሎ ግዝኦ። ሕጂ ቁሩብ ውስኽ ኣቢሉ ኣሎ። ሕጂ ማንጎ ፓፕ ባዲ ሱት ኢልክን እንድሕር ክስታይ ጌርክን እዚኣ ማለት እዩ። ስክሪንሻት ግበርኣ፣ ማንጎ ፓፕ እያ ትብል። ናይዚ ፕትሊሳት ማለት እዩ። ካብ መጠን ንላዕሊ ጽቡቕ በብሕብሩ ክትገዝኣ ትኽእላ ኢኽን። ኣዘንጥ ኣብለካ ማለት እዩ። ከምቲ ዝበልኩኽን ቤዚክስ ብውሽጢ ምሻሎ ከምዚታት ዝግበር ንዊንተር ጌርና ሲምፕል ኣዘንጥ ኣብለና ማለት እዩ። እዚኣ ካብ ኣማዞን ከይረሳዕኹዋ ከለኹ ማለት እዩ። ብተኻእለኒ መጠን ክምልሰልክን ክፍትን እየ። ምኽንያቱ ቢዚ ስለ ዝኾንኩ ኣብ ዝረኣኽዎ ማለት ግዜ ክስታይ ይኸውን። እንድሕር ኣብ መሰንጀር ከምቲ ዝበልኩኽን ኣብቲ መሰንጀር ተን መሰንጀር ፍሬንድ ደይኮንክን ኣብ ፌስቡክ፣ ናይ መሰንጀር ናይ ፌስቡከይ ኤልሳ ኣርኣያ እዩ ድብል ማለት እዩ። ናይ ፌስቡክ ማለት እዩ ኤልሳ ኣበድ፣ ናይ ዩቱብ ኤልሳ ኣርኣያ ኢልክን ፕሮፋይል ፎቶ ግን ብቐዳማይ ሓንቲ ሓፍተይ ስኢናሃኒ፣ ከም ዝደልየኪ ኣለኹ ስኢነኪ ገለገለ ኢልሃኒ። ፋይናሊ ተራኺብና ጽቡቕ። ግን ፕሮፋይል ፎቶ ኣብኡ ዘሎ ናይ መሰንጀረይን ናይ ዩቱበይን ሓደ ዓይነት እዩ። ኣብኡ ክስታይ ጌርክን ከኣኒ እንድሕር መሰጅ ሃይ ኢልክናኒ ከኣኒ ስክሪንሻት እንዳገበርኩ ክሰደልክን እኽእል እየ ማለት እዩ። ናይ ለማዓንቲ ቪድዮ እዚኣ ትመስል። እዚአን ድፈትወን ሜክኣፕ ማለት እዩ። እንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ግበራ። እተን ኩሉ ግዜ ኮመንት፣ ላይክ፣ ሸር ትገብራለይ ካብ መጠን ንላዕሊ እየ ዝፈትወክን ብጣዕሚ። ኩላትክን ወላ እዘን ሓደሽቲ ለንቀነ መጺኽን ክስታይ ተተባባዕኒ ዘለኽን ብጣዕሚ ደስ ትብላ ኣሕዋት፣ ብጣዕሚ እየ ዝፈትወክን። የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከኣኒ ብሰላም የራኽበና።